ሰላም ሰላም ተኸታተልቲ መደብ ማትስ ኣካዳሚ፣ ከመይ ኣለኹም? ሰላም ክትህልዉ ምንዮተይ እዩ። ሎማዕንቲ ድማ ሓድሽ ትምህርቲ ሒዘ መፅእ ኣለኹ። ንሱ እንታይ ዝብል እዩ? ምርባሕ ዝብል እዩ። ስለዚ ምርባሕ ትምህርትና መሰረቱ መባእታዊ ትምህርቲ ስለ ዝኾነ፣ ምርባሕ ድማ ልክዕ ከምቶም ዝሓለፉ ትምህርትና ካብ ዝነኣሰ ቁፅሪ ክንጅምር ኢና ማለት እዩ። ስለዚ ንኣብነት ሕፅር ዝበለን ብርህ ዝበለን ክንምሃር ሓንቲ ቁፅሪ ከምፅእ እየ። ሓሙሽተ ዝረብሖ ሓሙሽተ ንብል ንኣብነት። እዚኣ እንታይ ማለት እያ? ሕፅር ዝበለት መብርሂ ክህበላ ክፍትን እየ። ሓሙሽተ ዝረብሖ ሓሙሽተ ኢለ ኣለኹ እዚኣ። እዚኣ ግን ነቶም ዘይንፈልጥ ወይ እውን መሰረቱ ዘይንፈልጦ ምርባሕ እንታይ ትርጉሙ እንታይ ማለት እዩ ንዝብል፣ እቲ በቲ ቀዳማይ ቁፅሪ ጌርካ ነቲ ዳሕረዋይ ቁፅሪ ብክንድኡ ደምሮ ማለት እዩ። ንኣብነት ሓሙሽተ ዝረብሖ ሓሙሽተ ኢለ ኣለኹ። ነዚ ዳሕረዋይ ቁፅሪ በቲ ቀዳማይ ቁፅሪ ክንድኡ ክድምሮ ከም ዘለኒ፣ ንሓሙሽተ ሓሙሽተ ግዜ ደምሮ ማለት እዩ። በቲ ካልእ ኣዘራርባ ክንዛረብ እንተ ደኣ ኮይንና፣ ንሓሙሽተ ሲ ሓሙሽተ ግዜ ደምሮ ማለት እዩ። በቲ ካልእ ኣዘራርባ ንኣብነት ሓሙሽተ ተደምሮ ሓሙሽተ ተደምሮ ሓሙሽተ ተደምሮ ሓሙሽተ ተደምሮ ሓሙሽተ። እዚኣ ማለት እዚኣ ማለት እያ። ሓሙሽተ ዝረብሖ ሓሙሽተ ማለት ሓሙሽተ ተደመሮ ሓሙሽተ ተደመሮ ሓሙሽተ ተደመሮ ሓሙሽተ ተደመሮ ሓሙሽተ ማለት እዩ። ስለዚ ኣብዚ ውፅኢት እንታይ ክበና እዩ? ሓሙሽተ ተደመሮ ሓሙሽተ 10፣ ተደመሮ ሓሙሽተ 15፣ ተደመሮ ሓሙሽተ 20፣ ተደመሮ ሓሙሽተ 25። ስለዚ እንታይ ክንመሃር ንኽእል ካብ ምርባሕ ማለት እዩ? በዛ ሕጂ ዝብለኩም ዘለኹ፣ እቶም ተዋሂቦምና ዘለዉ ቁፅሪ፣ እቲ ቀዳማይ ቁፅሪ ነቲ ዳሕረዋይ ቁፅሪ ብልክዕ ብክንድኡ ክንድምሮ ንኽእል ከም ምዃንና ነቶም መሰረቱ ዘይንፈልጦ ምርባሕ እንታይ ትርጉሙ ማለት እዩ። ስለዚ እዚኣ ሓንቲ ትምህርትና ክትከውን ኣገዳሲትን ክትከውን ተስፋ ይገብር። ካልኣይ ቁፅሪ ንኣብነት ብንኣሽቱ ቁፅሪ ክጅምር እየ። ሰለስተ ዝረብሖ ሽዱሽተ። እዚኣ ከ እንታይ ማለት እያ እንተ ደኣ ኮይና፣ ንሽዱሽተ ሰለስተ ግዜ ደምሮ ማለት እዩ። በቲ ካልእ ኣዘራርባ ንሽዱሽተ ክንደይ ግዜ ደምሮ? ሰለስተ ግዜ ደምሮ ማለት እዩ። በቲ ካልእ ኣዘራርባ ሰለስተ ዝረብሖ ሽዱሽተ ማለት ንሽዱሽተ ሲ ሰለስተ ግዜ ደምሮ፣ ወይ እውን ካሊእ በዚ እውን ክጅምር ትኽእል ኢኻ እንድሕር ኣገዳሲ ኮይኑ፣ ንሰለስተ ሽዱሽተ ግዜ ተደሚርካዮ እውን ልክዕ እቲ ውፅኢት ንሱ ማለት እዩ። ስለዚ ሽዱሽተ ተደመሮ ሽዱሽተ ተደመሮ ሽዱሽተ ጌርካ ኣብዚ 18 ክመፀና ክእል ማለት እዩ። ስለዚ እቲ ትምህርትና ቀንዲ ኣምፅኦ ዘለኹ እዚ እንታይ እዩ? መሰረት ናይቲ ትምህርቲ ክርዳኣና ስለ ዘለዎ እዩ ማለት እዩ። ስለዚ ሕራይ እምበኣር፣ ኣብ ቁፅሪ ሓንቲ ኣገባብ ምርባሕ ኣላትና፣ ሕፅር ዝበለትን ቀላልን እንድሕር ደኣ ፈሊጥናያ ማለት እዩ። ንሳ መዓስ እያ ተገልግል ንዝብል ሕቶ፣ እቶም ዝራብሑ ቁፅርታትና ክልቲኦም መንጎ 6ን 10ን ምስ ዝኾኑ፣ እዚኣ ብጣዕሚ ሕፅር ዝበለትን ብቐላልን ክንጥቀመላ ንኽእል ኣገባብ ምርባሕ እያ። ነዚኣ እንተ ደኣ ፈሊጥና፣ ዝኾነ ቁፅርታት፣ ዓበይቲ ቁፅርታት፣ ዋላ 10 ቁፅርታት ይኹኑ፣ ብሓደ መፂኦም እንድሕር ደኣ ከነረብሕ ኮይና ኣይንሽገርን ኢና። ንኣብነት ግን እቶም ቁፅርታት በዓል መን ክኾኑ ኣለዎም ንዝብል፣ ካብ 6 ክሳብ 10 ይብል ኣለኹ። ንኣብነት ሽዱሽተ ዝረብሖ ሸውዓተ፣ ሸውዓተ ዝረብሖ ሸሞንተ፣ ትሽዓተ ዝረብሖ 10፣ ሸውዓተ ዝረብሖ ትሽዓተ፣ ሸሞንተ ዝረብሖ ትሽዓተ ምስ ዝኾኑ፣ እዚኣቶም ማለት እዩ ኣብ መንጎ 6ን 10ን ዘለዉ ቁፅርታት ምስ ዝኾኑ፣ ብቕልል ዝበለ ከነርብሓሉ ንኽእል ኣገባብ ኣለና። ሕራይ ናብታ መደብ ከብለኩም እየ፣ ከመይ እያ ትሰርሕ ከርእየኩም እየ ማለት እዩ። ነዚኣ ብኸመይ ኢና ንጥቀመላ? ብኣጻብዕትና ምርባሕ እያ እዚኣ። ብኣጻብዕትና ኢና ከነርብሕ ማለት እዩ። ስለዚ መዓስ እያ ተገልግለና እዛ ስራሕ እዚኣ? ቁፅርታትና ኣብ መንጎ 6ን 10ን ምስ ዝኾኑ ብኣጻብዕትና ጌርና ብቕልል ዝበለ፣ ምስ ፈለጥናዮ ኣጻብዕትና ምልጋብ እውን ኣየድልየናን እዩ። ኣብኡ ከለና ብርእስና ጥራይ ኣጻብዕትና ኣላጊብና ብቐሊሉ ክንፈልጣ ንኽእል ትምህርቲ እያ ማለት እዩ። ስለዚ ናብታ መደብ ከብለኩም ከመይ ትሰርሕ ከርእየኩም እየ። ንኣብነት ኣብዚ ኣለና ሕጂ ክልተ ጻብዕቲ ኣለውኒ። እዚኣቶም ክልቲኦም ካብ ቁፅሪ 6 ክሳብ ቁፅሪ 10 ቁፅርታት ክህቦም እየ። ንኣብነት ይብል፣ ጸጋመይቲ ኢደይ ሓሙሽተ ጻብዕቲ ኣለዋኒ። እታ ንእሽተይ ኣጻብዕተይ በዚኣ ክጅምር እየ ማለት እዩ። እዚኣ ቁፅሪ 6 ክብላ እየ፣ ቁፅሪ 7፣ ቁፅሪ 8፣ 9፣ 10። የማነይቲ እውን ልክዕ ከምኣ ማለት እዩ። ሽዱሽተ፣ ሸውዓተ፣ ሸሞንተ፣ ትሽዓተ፣ 10። ስለዚ ጸጋመይ ሓሙሽተ ኣለኒ፣ የማነይ ሓሙሽተ ኣለኒ። እዘን ቁፅሪ 6 ዝበልክዋ ብንፅል ክንደያ ትሕዝ? 10 ትሕዝ። ቁፅሪ 6 ብንፅል 10 ትሕዝ። ሸውዓተ እውን 10 ትሕዝ። ቁፅሪ 8 10፣ ቁፅሪ 9 10፣ ቁፅሪ 10 ከዓ 10 ትሕዝ ማለት እዩ። ስለዚ እዚኣተን ብንፅል ክንደይ ኣለዋኒ? 10 ዝሕዛ ኮይነን ኩለን እንተኮይነን ግን 50 ኣለዋኒ። ኣብዚኣ የማነ ኢደይ ድማ ልክዕ ከምኣ ማለት እዩ። ቁፅሪ 6 10 እያ ትሕዝ ብንፅል፣ ቁፅሪ 7 10፣ ቁፅሪ 8 10፣ ቁፅሪ 9 10፣ ቁፅሪ 10 ድማ 10። ስለዚ ድምር ናይ ኣፃብዕተይ ክንደይ ኣለኒ? ኣብዚ 100 ኣለኒ ብክልቲኡ ሸነኽ ማለት እዩ። ስለዚ እንታይ ንገብር? ንኣብነት ንብል 6 ዝረብሖ 7 ክብል ደልየ ኣለኹ። 6 ዝረብሖ 7 ክብል ደልየ ኣለኹ። 6 ዝረብሖ 7። 6 ካብ ፀጋመይቲ ኢደይ ኣየነይቲ እያ ኢለ ኣለኹ? እዛ ንእሽተይ ኢደይ ኢለ ኣለኹ። ካብ የማነይቲ ኢደይ ድማ እዛ ቁፅሪ 2 እያ፣ ቁፅሪ 6፣ ቁፅሪ 7። ስለዚ 6ን 7ን የላግበን። ኣብዚ እታ ቀዳመይቲ ሲስተም እንታይ ኣላትና? ኣብዚ ቁፅሪ 6ን ቁፅሪ 7ን ኣላጊበየን ኣለኹ። እተን ተላጊበን ዘለዋን እታ ብታሕቲ ዘላ ትሕቲ ልጉባት ዘላ ቁፅርን ኩላተን ሰለስቲአን 10 ብንፅል ሒዘን ኣለዋ። ስለዚ ኣብዚኣ ክንደይ ኣለዋኒ ዝተላገባ እታ ትሕቲአን ዘላን? 30 ኣለዋኒ። ምክንያቱ እዚኣ 10 ኣላትኒ፣ 10፣ እዚኣ ከዓ 10። ስለዚ ሰለስቲአን 30 ኣለዋኒ። ኣብዚኣ ከ እንታይ ክገብር እየ? እተን ዘይተላገባ ላዕለዎት ከ እንታይ ክገብረን ምስ ዝብል ሕቶ፣ እዚኣተን ነራብሐን። በዚ 4 ኣለኒ፣ በዚ እውን 3 ኣለኒ። ስለዚ እንታይ ክገብር እየ? 3 ዝረብሖ 4 ይብል። ኣብዚ ክንደይ ኣለኒ? 12። ምክንያቱ 3 ዝረብሖ 4 12 ኣለና። ኣብዚ ታሕተዋይ ክንደይ ኣለኒ ኢለ እየ? 30። ስለዚ 30 ተደመሮ 12 ይብል። ክንደይ ኣለኒ ብሓፈሻ? 42። ስለዚ ይብል 6 ዝረብሖ 7 ንዝብል፣ 6 ዝረብሖ 7 ንዝብል ክንደይ ክህበኒ እዩ? 42 ኣለኒ ማለት እዩ። ሓራይ፣ ካልኣይ ቁፅሪ በል ንወስኽ። ካልኣይ ቁፅሪ ከዓ ክንውስኽ ኢና። ዝመረፅናዮ 8 ዝረብሖ 9 ንብል። 8 ዝረብሖ 9። ልክዕ ኣብዚኣ ቁፅሪ 6፣ 7፣ 8። ኣብዚኣ ድማ ቁፅሪ 9 እየ ክራብሕ ደልየ ዘለኹ። 8 ዝረብሖ 9። 6፣ 7፣ 8፣ 9። ቁፅሪ 8ን 9ን የላግበን። ኣብዚኣ እንታይ ተማሂርና ኢና? ቀዳመይቲ ትምህርትና ተላጊበን ዘለዋ ክልተ ቁፅርን ትሕቲአን ዘለዋን ብንፅል 10 ኩለን ክሕዛ ከም ዘለወን ተማሂርና ኣለና። ስለዚ ተላጊበን ዘለዋ ክልተ ኣለዋኒ፣ ትሕቲአን ሓሙሽተ ኣለዋ። ስለዚ ኩላተን ክንደይ ኣለዋኒ? ሸውዓተ ኣለዋኒ። ስለዚ ክንደይ በፂሐ ኣለኹ ይብል ኣለኹ? 70 በፂሐ ኣለኹ። እተን ዝተረፋ የማንን ፀጋምን የራብሐን ኢለ ኣለኹ። መን እየን ንሳተን? ቁፅሪ 2ን ቁፅሪ 1ን። 1 ዝረብሖ 2 ክንደይ? 2። ኣብዚ ክንደይ ኣለኒ? 70 ኣለኒ። ስለዚ 2 ተደመሮ 70 ድማ 72። ስለዚ ውፅኢተይ ክንደይ እዩ? 8 ዝረብሖ 9። ውፅኢትና ክንደይ እዩ? 72 ንብል። ስለዚ ነዚ ኣገባብ እዚ እንተ ደኣ ፈሊጥናዮ ብሕፅር ዝበለ ኩሉ ግዜ ከይተሸገርና ከነርብሕ ንኽእል ኢና ማለት እዩ። ስለዚ ኣብዚ እንታይ ኣለና ክንምሃሮ ንኽእል ብሕፅር ዝበለ ማለት እዩ። ቁፅርታት ካብ 6 ክሳብ 10 ዘለዉ ቁፅርታት ምስ ዝመፁና እሞ ከነርብሕ ምስ ንደሊ ከምዚ ጌርና ከይተሸገርና ብሕፅር ዝበለ ኣገባብ ከነርብሕ ከም ንኽእል ክንፈልጥ ይግባኣና። ሕራይ፣ ሓንቲ ቁፅሪ እንደገና ንወስኽ። ንኣብነት 9 ዝረብሖ 9 ይብል። 9 ዝረብሖ 9፣ ቁፅሪ 9 ካብዚኣ ካብ ፀጋመይቲ መን እያ? እዚኣ ቁፅሪ 9፣ ምክንያቱ 6፣ 7፣ 8፣ 9። ካብዚኣ ከ መን እያ? እዚኣ ልክዕ። ስለዚ ንዓተን ክልቲአን ከምዚኣ ገይረ የላግበን። ተላጊበን ዘለዋን ትሕቲአን ዘለዋን ክንደይ ኣለዋኒ? 80 ኣለዋኒ። ምክንያቱ በዚ 4፣ በዚ 4 ኣለዋኒ። ዘይተላገባ ዘለዋ ክንደይ ኣለዋ? 1 ዝረብሖ 1። ስለዚ 1 ዝረብሖ 1፣ 1 ምስ 80፣ 81። ኣብዚ ድማ 9 ዝረብሖ 9 ንዝብል ብሕፅር ዝበለ 81 ኢልና ክንረኽቦ ንኽእል። ነዚኣ እንተ ደኣ ፈሊጥናያ ምርባሕ ኣብ ዝኾነ እዋን ክንሽገር ከም ዘይንኽእል ርግፀኛ ኮይነ ክነግረኩም ይኽእል። ንኣብነት ኣብዚ እውን 6 ዝረብሖ 10 ንበል። እዚኣ ከ ብኸመይ እያ ትሰርሕ ንርኣያ። 6 ዝረብሖ 10 ኢለ ኣለኹ። ቁፅሪ 6 እዚኣ ንእሽተይ ኣፃብዕቲ ኣላትኒ፣ ኣብዚ ድማ ዓባይ ኣፃብዕቲ ኣላትኒ። ከምዚኣ ገይረ የላግበን። ተላጊበን ዘለዋን ትሕቲአን ዘለዋን ክንደይ ቁፅሪ ኣለዋኒ? 60 ኣለዋኒ። የማናይ ኢደይ ዘይተላገበት ወይ ዝተረፈት ቁፅሪ የብለይን። 0 ኣለኒ ማለት እዩ። በቲ ካልእ ኣዘራርባ በዚ ኸ ክንደይ ኣለኒ? ኣርባዕተ። 0 ዝረብሐ ኣርባዕተ ኸ ክንደይ እዩ? 0 እዩ። ስለዚ ክንደይ ኣለኒ ብታሕቲ? 60። ስለዚ ውፅኢትና ድማ 60 ይኸውን። ነቲ መልስና ከምዚኣ ጌርና ንረክብ ማለት እዩ። ዝኾነ ቁፅሪ መንጎ 6ን 10ን ዘለዉ ከነርብሕ ምስ ንደሊ ብኣፃብዕትና ጌርና በዚኣ ብሕፅር ዝበለትን ፅፍፍ ዝበለትን ከነርብሕ ንኽእል ክብለኩም ይደሊ። ስለዚ ከምዚ ጌርና ካብ መንጎ 6ን 10ን ዘለዉ ቁፅርታት ዝራብሑ ምስ ዝመፁና ብሕፅር ዝበለን ብፅፍፍ ዝበለን ከነራብሕ ንኽእል ማለት እዩ። ስለዚ ተረዲኣትኩምን በሪሃትልኩምን ክትከውን ተስፋ ይገብር። ዕዮ ገዛ ንእግረ መንገድና ኣብ ገዛ መላመዲ እትኾነና ቁፅሪ ክፅሕፍ እዚኣ ሸውዓተ ዝረብሖ ትሽዓተ፣ ውፅኢትና ባዕልና ንርከብ። ሸሞንተ ዝረብሖ ሸሞንተ፣ ሽዱሽተ ዝረብሖ ትሽዓተ፣ እዚኣተን ኩላ ኣብ ገዛና ንፈትነን በብዘለናዮ ማለት እዩ። ስለዚ ምክትታልኩም ኣዝየ የመስግን። ናይ ዝመፅእ ተኸታተልቲ መደባተይ ክትኮኑ ድማ ብክብሪ ዕድመኩም። ዝተረፈ ሰላም ወሰናይ፣ ብሩኽ ምሸት። ቻው።